ምብጻሕ ፕሬዝደንት ግብጺ ናብ ጅቡቲ እዩ። ፕሬዝደንት ግብጺ ዓብዱልፋታሕ ኣልሲሲ ትማሊ 23 ሚያዝያ ናብ ጅቡቲ ብምጋሽ ኣብ ምሕያል ክልተኣዊ ዝምድናታትን ዞባዊ ምዕባለታትን ዘተኮረ ዘተ ምስ መዘንኡ ፕሬዝደንት እስማዒል ዑመር ከም ዘካየደ ኢጅፕት ቱደይ ዝተባህለ ማዕከን ሓበሬታ ገሊጹ። ፕሬዝደንት ዓብዱልፋታሕ ኣልሲሲ ኣብ ዞባዊ ምዕባለታት ብሓፈሻ ኣብ ጸጥታዊ ኩነታት ዞባ ቀይሕ ባሕርን ቀርኒ ኣፍሪቃን ኣተኲሩ ከም ዝተዘራረበ ዝገለጸ እዚ ማዕከን ሓበሬታ፣ ክልቲኦም ወገናት ኣብቲ ኣብ ባሕሬን ዝተኣንገደ መበል 33 ዋዕላ ሃገራት ዓረብ ዘካየድዎ ጎድናዊ ርክብ ዝተበጽሐ ክልተኣዊ ስምምዓትን ምዕባለታቱን ከም ዝገምገሙን ወግዓዊ ምንጭታት መንግስቲ ግብጺ የነጽር። ጎድኒ ጎድኒ እቲ ክልቲኤን ሃገራት ዝተሰማምዓሉ ቁጠባውን ባህላውን ምትሕግጋዝ ብሰንኪ ውግእ ቃዛን ንሱ ዘኸተሎ ዞባዊ ነውጽታትን ብኣሉታ ከም ዝተጸልወ ዝጥቀስ መጻብቦ ባብኤል መንደብ፣ ርጉእ ምንቅስቓስ መራኽብ ውሑስ ንምግባሩ ካብ ቀንዲ ዕላማታት ሃገራዊ ድሕነት ግብጺ እዩ። ዑደት ፕሬዝደንት ዓብዱልፋታሕ ኣልሲሲ ናብ ጅቡቲ እምበኣር ናብዚ ምዕባለታት ዘተኮረ ክኸውን ከም ዝኽእል ብዙሓት ይእምቱ። ኣብዚ ዓመት ብደረጃ ሚኒስተራት ጉዳያት ወጻኢ ተደጋጋሚ ርክባት ከም ዘካየዳ ዝግለጻ ግብጽን ጅቡትን፣ ካብቶም ቀንዲ ኣተኩሮ ክወሃቦም ዝጸንሑ ነጥብታት ምውሓስ ጸጥታ ቀይሕ ባሕሪ ኮይኑ ከም ዝጸንሐ ወሲኾም የረድኡ። ግብጺ ብሰንኪ ኣብ መጻብቦ ባብኤል መንደብ ተኸሲቱ ዘሎ ዘይርጉእ ጸጥታዊ ኩነታት፣ ካብ ኣገልግሎት መትረብ ስዌጽ እትረኽቦ ኣታዊታት ወርሓዊ ብገምጋም 800 ሚልዮን ክጎድል ከም ዝጸንሐ ትገልጽ። ኣብ 2024 ብ60 ሚእታዊት ከም ዝጎደለ ዝጥቀስ ኣታዊታት ኣገልግሎት መትረብ ስዌጽ ክሳብ 7 ቢልዮን ዶላር ክሳራ ኣብ ቁጠባ ግብጺ ከም ዘስዓበ ተንተንቲ ይሕብሩ። ዶናልድ ትራምፕ ናብ ማእከላይ ምብራቕ ናይ ፈለማ ዝተባህለ ዑደት ከካይድ እዩ። ፕሬዝደንት ኣሜሪካ ዶናልድ ትራምፕ ካብ ዕለት 13 ክሳብ 16 ግንቦት ናብ ሰለስተ ሃገራት ማእከላይ ምብራቕ ማለት ስዑዲ ዓረብ፣ ሕቡራት ኢማራት ዓረብን ቀጠርን ዑደት ከካይድ ምዃኑ ካብ ጻዕዳ ገዛ ዝወጸ መግለጺ ሓቢሩ። ብመሰረት ጸሓፊት ፕረስ ጻዕዳ ገዛ ካሮላይን ብሰሉስ ንጋዜጠኛታት ኣብ ዝሃበቶ ሓበሬታ፣ ፕሬዝደንት ትራምፕ እንደገና ናብ ጻዕዳ ገዛ ካብ ዝምለስ፣ ነቲ ዶናልድ ትራምፕ ናብ ቀብሪ ጳጳስ ፍራንሲስ ንምስታፍ ኢሉ ናብ ቫቲካን ዝገሾ መገሻ ኣብ ግምት ከየእተኻ፣ ካብ ኣሜሪካ ወጻኢ ዝካየድ ናይ መጀመርታ ዲፕሎማስያዊ ዑደት ክኸውን ምዃኑ ገሊጻ። ሕቡራት መንግስታት ኣሜሪካ ካብ ኣፍጋኒስታን ኣንሳሒባ ናብ ርሑቕ ምብራቕ ኣተኩሮ ኣብ ዝገበረትሉ፣ ህላወ ኣሜሪካ ኣብ ማእከላይ ምብራቕ ዝምርኮሰሉ ዝነበረ ሕሱር ነዳዲ ከም ዊንታኻ ናይ ምጉራትን ኣምሳያዊ ድማ ንኣባላት ሃገራት ጸጥታዊ ውሕስነት ናይ ምሃብ ስርዓት ተዳኺሙ ምጽንሑ ዝፍለጥ ኮይኑ፣ ሕጂ ግና ኣብ መንጎ ኣሜሪካን እስራኤልን ብዝግበር ዘሎ ቁጠባውን ወተሃደራዊ ምትሕግጋዝ፣ ተራ ኣሜሪካ ኣብ ማእከላይ ምብራቕ ብሓያል መልክዕ ክበራበር ይስርሓሉ ከም ዘሎ ብዙሓት ተንተንቲ ዝደጋግምዎ ሓቂ እዩ። ኣብ ኣሜሪካ ዝነበረን እምነት እናጎደለ ክኸይድ ዝጸንሐ ኣባል ሃገራት ማእከላይ ምብራቕ ኣብ ንሓድሕደን ጽምዶ ከሐይላ ጸኒሐን እየን። ካብቲ ክጥቀስ ዝከኣል ዲፕሎማስያዊ ጽምዶታት፣ ምቅርራብ ኢራንን ስዑዲ ዓረብን ብመንጎኝነት ቻይና፣ ኢማራት ምስ ቱርኪ፣ ሶርያን ግብጽን ተካይዶ ዘላ ጽምዶታት ወዘተ ምዝርዛር ይከኣል። ሃገራት ማእከላይ ምብራቕ ሓድሕዳዊ ቁጠባውን ጸጥታውን ምትእስሳር ኣብ ዘደንፍዓሉ፣ ምስ ቻይና ድማ ሓያል ንግዳዊ ዝምድና መስሪተን ይርከባ። ምብጻሕ ዶናልድ ትራምፕ እምበኣር በዚ ውሁብ ምዕባለታት ዝተጸልወ ኮይኑ፣ ዑደት ትራምፕ ናብ ማእከላይ ምብራቕ ኲናት ቃዛ ኣብ ዝቐጸለሉ፣ ኣሜሪካ ምስ ኢራን ብምኽንያት ኒኩለሳዊ ስምምዕ ኣብ ሓያል ምትፍናን ኣብ ዝኣተወትሉን፣ ኣብ ልዕሊ ዕጡቕ ጉጅለ ሑቲ ድማ ካብ ዝኾነ እዋን ንላዕሊ መጥቃዕትታት ኣብ ዝጸዓቐሉ ጥራይ ዘይኮነ፣ ልኡላውነት የመን ብኣጋር ሰራዊት ክትውረር ኣብ እተፈራርሓሉ ዘላ እዋን ክካየድ ተወጢኑ ዘሎ እዩ። ዶናልድ ትራምፕ ኣብ ቀዳማይ እግሩ ፕሬዝደንት ኮይኑ ምስ ተመርጸ፣ ፈላሚት ናይ ወጻኢ ሃገር ዑደቱ ዝነበረ ስዑዲ ዓረብ እያ ነይራ። ዞባውን ኣህጉራውን ተራ ንግስነት ስዑዲ ዓረብ ልዑል ግምት ዝህብ ዶናልድ ትራምፕ፣ ሕጂ ድማ ናይ መጀመርታ መንግስታዊ ርክቡ ምስ ንጉስ ስዑዲ ዓረብ ዝኾነ ልኡል መሓመድ ቢን ሳልማን ክኸውን ልዑል ትጽቢት ይግበር። ዶናልድ ትራምፕ ኣብ ንግዳዊ ሽርክነት ሃገሩን ንግስነት ስዑዲ ዓረብን ልዑል ተገዳስነት ከም ዘለዎ መጽሔት ኣሽራቕ ኣል ኣውሳት ደጊሙ ይገልጽ። ኣብ መግለጺታቱ ምስ ሃገራት ማእከላይ ምብራቕ ጽቡቕ ክበሃል ዝከኣል ዝምድና ከም ዘለዎ ክሕብር ዝጸንሐ ዶናልድ ትራምፕ፣ ኣብቲ ስዑዲ ዓረብ ዓበይቲ ናይ ሰላም ጽምዶታት ኣብ ምእንጋድ ክትጻወቶ ዝጸንሐት ተራ፣ ቀንዲ ድማ ዝርርብ ሩስያን ዩክሬንን ልዑል ኣኽብሮት ከም ዘለዎ ክገልጽ ይረአ። ኣብ ኣሜሪካውያን ካምፓኒታት ልዕሊ 1 ቢልዮን ዶላር ወፍሪ ዘለዎም ሃብታማት ስዑዳውያን፣ ቁጠባዊ ምትእስሳር ክልቲኤን ሃገራት ኣብ ምሕያል ልዑል ኣተኩሮ ከም ዘለዎም ጸብጻባት ይሕብሩ። ብተመሳሳሊ ኣብ ቀጠርን ኢማራትን ዝግበር ዑደታት እውን እንተኾነ ቀንዲ ኣተኩርኡ ምሕያል ንግዳዊ ሽርክነት ክኸውን ከም ዝኽእል ተንተንቲ ይሕብሩ። ወተሃደራዊ ባጀት ዓለምና ኣብ ታሪኻዊ ጥርዚ በጺሑ። ዓለምና ብሰንኪ ጂኦፖለቲካዊ ነውጽታትን ርኡይ ምድኻም ኣህጉራዊ ዝምድናታትን ኣብ ታሪኻ ሪኣቶ ዘይትፈልጥ ወተሃደራዊ ወጻኢታት ትርኢ ከም ዘላ ኣህጉራዊ ኢንስቲትዩት ስትራተጂካዊ መጽናዕትታት ገሊጹ። ኣብ ህንጸት ኒኩለሳዊ ኣጽዋር፣ ሳይበራዊ ትሕተ ቅርጺ፣ ምህናጽ ዘመናዊ መሳለጥያታትን ምስፋሕ ምርምራት ኣብ ህዋን ተተሓሒዙ ዝወጽእ ዘሎ መጠን ዘይብሉ ወጻኢታት፣ ኣብ ልዕሊ ኣብ 1940 ዝተነድፈ መትከላትን ሕግታትን ኣህጉራዊ ዝምድናታት ስግኣት ፈጢሩ ከም ዘሎ እዚ ማዕከን ሓበሬታ ገሊጹ። ካብዚ ማእከል መጽናዕቲ ወሲዱ ኣብ ዛዕባ ዓሚቕ ገምጋም ዘካየደ ቪዥዋል ካፒታሊስት ዝተባህለ ማዕከን ሓበሬታ፣ ሕቡራት መንግስታት ኣሜሪካ እታ መወዳድርቲ ኣልቦ ሓይሊ ኮይና ቀጺላ ከም እትርከብ ይሕብር። ወተሃደራዊ ባጀት ኣሜሪካ ካብ ወተሃደራዊ ባጀት ቻይና ብኣርባዕተ ዕጽፊ ከም ዝዓብን ካብ ወተሃደራዊ ባጀት ሩስያ ድማ ብሸውዓተ ዕጽፊ ከም ዝዛይድን ወሲኹ የረድእ። ወተሃደራዊ ባጀት ፔንታጎን ነቲ ብናይ ሃገራዊ ድሕነት መስርሕ ወግዓዊ ክኸውን ዘይከኣል ወጻኢታት እንከይደመርካ ዓመታዊ 1 ትሪልዮን ዶላር ኣሜሪካ እዩ። እዚ ድማ 3.4 ሚእታዊት ካብ ጠቕላላ ጃምላ ዘቤታዊ ምህርቲ ክኸውን እንከሎ፣ ባጀት ናይ 12 ሓያላት ሃገራት ተደሚሩ ነዚ ኣሜሪካ እተውጽኦ ዓመታዊ ባጀት ዝዳረግ ኣይኮነን። 15 ሃገራት ንወተሃደራዊ ዕላመታት ልዑል ወጻኢታት ኣብ ምግባር ብቐዳምነት ዝሰርዐን እዚ ማእከል መጽናዕቲ፣ ካብተን ቀዳሞት ሰለስተ ገፊሕ ናይ ወጻኢታት ፍልልይ ይንጸባረቕ። ኣብ ዓለምና ልዑል መጠን ዓመታዊ ወተሃደራዊ ባጀት ኣብ ምስላዕ ኣብ ቅድሚት ተሰሪዐን ዝርከባ ሃገራት ሓደ ብሓደ ምስ እንዕዘብ ድማ፣ ኣሜሪካ 968 ቢልዮን፣ ቻይና 235 ቢልዮን፣ ሩስያ 145.9 ቢልዮን፣ ጀርመን 86 ቢልዮን፣ ዓዲ እንግሊዝ 81.1 ቢልዮን፣ ህንዲ 74.4 ቢልዮን፣ ስዑዲ ዓረብ 71.7 ቢልዮን፣ ፈረንሳ 64 ቢልዮን፣ ጃፓን 53 ቢልዮን፣ ደቡብ ኮርያ 43.9 ቢልዮን፣ ኣውስትራልያ 36.4 ቢልዮን፣ ጥልያን 35.2 ቢልዮን፣ እስራኤል 33.7 ቢልዮን፣ ዩክሬን 28.4 ቢልዮን፣ ፖላንድ 28.4 ቢልዮን ብምዃን 15 ልዑል ወተሃደራዊ ወጻኢታት ዘውጽኣ ሃገራት ብምዃን ይመርሓ ኣለዋ። ካብ ዓመት ናብ ዓመት ርኡይ ወሰኽ ዘንጸባርቕ ዘሎ ወተሃደራዊ ወጻኢታት ቻይናን ሩስያን ብሓደ ተደሚሩ ክንድቲ ፔንታጎን ዘውጽኦ ምክልኻላዊ ወጻኢታት ከም ዘይዳረግ እዚ ጸብጻብ የረጋግጽ። ወተሃደራዊ ወጻኢታት ቻይና ካብ 2000 ዓመተ ምህረት ኣትሒዙ ብ566 ሚእታዊት ክዓቢ እንከሎ፣ ወተሃደራዊ ባጀት ሩስያ ድማ ብ227 ሚእታዊት ዓብዩ። ቻይና ኣብ ቀዳምነታት ወተሃደራዊ ባጀት እተቕምጦም ንጥፈታት ምሕያልን ምስፋሕን ሓይሊ ባሕሪ፣ ምውናን ዝተራቐቐ ስርዓተ ሚሳይላትን ተተኮስትን ክኸውን እንከሎ፣ ክሳብ 5000 ዝኸውን ኒኩለሳዊ ተተኮስቲ ወኒና ክትከውን እትኽእል እትበሃል ሩስያ ድማ፣ 6 ሚእታዊት ካብ ጠቕላላ ጃምላ ዘቤታዊ እቶታ ኣብ ምክልኻል ይውዕል ከም ዘሎ እዚ ጸብጻብ የረድእ። ሓባራዊ ወተሃደራዊ ስግኣት ክልቲኤን ሃገራት ድማ፣ ካብ ምስፍሕፋሕ ኪዳን ሰሜን ኣትላንቲክ ኔቶን ወተሃደራዊ ምትእትታው ፔንታጎንን ኣብ ኢንዶ ፓስፊክ ከም ዝብገስ ወሲኹ ይትንትን። ኣባል ሃገራት ኔቶ ድማ ብምስምስ ኲናት ዩክሬን ክሳብ 2 ሚእታዊት ካብ ጃምላ ዘቤታዊ እቶተን ኣብ ወተሃደራዊ ዕላማታት የውጽኣ ከም ዘለዋ እየን ዝገልጻ። ጀርመን ድሕሪ ምብቃዕ ካልኣይ ኲናት ዓለም ዝለዓለ ክበሃል ዝከኣል 86 ቢልዮን ዶላር ኣብ ምክልኻልን ኣጽዋራታ ዘመናዊ ኣብ ምግባርን ዓመታዊ ወጻኢታት ከተውጽእ ትረአ። ንጀርመን ተኸቲለን ድማ ዓባይ ብሪጣንያን ፖላንድን ወጻኢታት የውጽኣ። ወተሃደራዊ ወጻኢታት ቻይና ኣብ ቅድሚ ወተሃደራዊ ወጻኢታት ፔንታጎን ደው ኢሉ ናይ ምብዳህ ብቕዓት ክህልዎ ይኽእል ዶ ኣብ ትሕቲ ዝብል ትንተና ድማ፣ ግብራዊ ወተሃደራዊ ቁመና ሰራዊት ቻይና፣ ውሽጣዊ ብድሆታትን ስትራተጂካዊ ቀዳምነታትን ቻይና ኣብ ተወዳዳሪ ደረጃ ክበጽሕ ብዙሕ ከም ዝተርፎ ይግለጽ። ብቕልጡፍ ዝሰጋገር ዘሎ ወተሃደራዊ ቁመና ቻይና ማእከል ኣተኩሮ ካብ ዝኸውን ነዊሕ እዋን ኣቑጺሩ ኣሎ። ግን ከኣ ኣብ ቅድሚ ዓርሞሽሽ ወተሃደራዊ ዓቕሚ ፔንታጎን ከም መወዳድርቲ ኮይኑ ክብድህ ብዙሕ ከም ዝተርፎ መጽናዕትታት ይትንትኑ። ቻይና ርጉጽ ብዝኾነ መንገዲ ንኣሜሪካ ክትብድህ ትኽእል ድያ ኣብ ትሕቲ ዝብል ኣርእስቲ ትንታንኡ ዘቕረበ ራንድ ዝተባህለ ማእከል መጽናዕቲ፣ ኣይትኽእልን እያ ዝብል መደምደምታ ክበጽሕ እንከሎ፣ ኩነታት ቻይና ምስ ህሉው ገስጋስ ታይዋን ኣተኣሳሲሮም መጽናዕቶም ዘካይዱ ተንተንቲ ድማ፣ ቻይና ነታ ኣካላ ዝኾነት ታይዋን ብኹሉ መዳይ ንምቁጽጻር ተገዲዳ ክመጻ ንዝኽእል ስግኣት ከተወግድ ወተሃደራዊ ዓቕማ ብተራእዩ ዘይፈልጥ ፍጥነት ክትሃንጽ ከም እተገደደት የረድኡ።